ሰላም ዝተኸበርኩም ተኸታተልትና እንሆ ሕዚ ድማ ብኻሊእ ምድላው ተራኺብና ኣለና። እቲ ምድላው ከም እትፈትውዎ በዓል መልኡ ተስፋ እየ። እቲ ቪድዮ ላይክ ብምግባር ክትጅምርዎ ንሓበርኩ ብቐጥታ ናብቲ ምድላው ክሕልፈኩም። ሕስብ እመብልዎ ንዓና ንደቂ ሰባት ጊዜን ቦታን ዘይቀያየሩ ዓበይቲ ዓንዲ ሕቆታት ዓለምና እዮም። ሰዓት ትዘውር ቦታ ድማ ኣይናወፅን። እንተኾነ ግን ሓደ ሰብ መጺኡ እዚ ኩሉ ንሕና ንፈልጦ ሓቂ ጌጋ ምዃኑ ጊዜ ፍጹም ከም ዘይኾነ እቲ ንሕና ንረግጾ መሬት ድማ ንባዕሉ ኣብ ልዕሊ ዓለማዊ ጨርቂ ዝተነበረ ምዃኑ ክነግረና ከሎ እንታይ መተሰምዕና? ህወ ሎሚ ታሪኽ ሓደ ተራ ናይ ኦፊስ ሰራሕተኛ ዝነበረ ግን ድማ ብሓሳቡ ጥራይ መላእ ዓለምና ዝቐየረ ሰብ ክንርኢና። እዚ ታሪኽ እዚ ናይቲ ኣንጸባራቒ ጸጉሪ ዝነበሮ ፍቕርን ለዋሃትን ዝመልኦ ስሙ ድማ ምስ ብልሒ መዓረ ናይ ዝኾነ ሰብ ታሪኽ እዩ። ታሪኽ እቲ ዓብዪ ሳይንቲስት ኣልበርት ኣንስታይን። ታሪኽ ኣልበርት ኣንስታይን ዝጅምር ኣብቲ 1879 ዓመተ ምህረት ኣብ ኡሉም እትበሃል ንእሽቶን ከተማ ጀርመን እዩ። ኣልበርት ክውለድ ከሎ እቲ ድሕሪት ርእሱ ኣዝዩ ዓብዪ ስለ ዝነበረ ስድርኡ ከይሰንበዱ ኣይተረፉን። ገና ካብ ንእስነቱ ጀሚሩ ምስቶም መተዓቢቱ ዝመሳሰል ኣይነበረን። ኩሎም ህፃናት ክዘሉን ክጭድሩን ከለው ኣልበርት ግን በይኑ ኮይኑ ክሓስብን ነገራት ከስተውዕልን ይፈቱ ነበረ። እቲ ዝገደደ ድማ ክሳብ 4 ዓመቱ ዝኸውን ቃላት ከውፅእ ዘይምኽኣሉ እዩ። ሰባት እዚ ቆልዓዚ ኣእምሮኡ ድኹም እዩ ክሳብ ምባል በፂሖም ነይሮም። ሓደ እዋን ኣልበርት ወዲ 5 ዓመት ከሎ ሓደ ፍሉይ ተጓንፎ ተፈጠረ። ኣልበርት ዓሱ ሒዝዎ ስለ ዝሓመመ ኣብ ዓራት ሃሪሱ ነበረ። ኣቦኡ ሄርማን ነቲ ቆልዓ ንምጽንናዕ ሓንቲ ንኡሽቶ ማግኔታዊ ኮምፓስ ከም ህያብ ኣበርከተሉ። እዛ ንኡሽቶ ኮምፓስ ንመላእ ህይወት ኣልበርት ዝቐየረት ቁልፊ ነበረት። ኣልበርት ነታ ኮምፓስ ናብ ዝደለዮ ገጽ እንተጠወያ እውን እታ መርፍእ ግን ወትሩ ገጻ ናብ ሰሜን ጥራይ ትመልስ ነበረት። ኣብቲ ከባቢ ዝኾነ ዝረአ ሓይሊ ኣይነበረን። እቲ ህፃን ኣልበርት ንመጀመርያ ግዜ ኣብ ህይወቱ ሓደ ዓብዪ ሚስጥር ተረድአ። ንባዕሉ ድማ ኣብዚ ዓለም እዚ ንሕና ብዓይንና ዘይንርእዮም ግን ድማ ኣዝዮም ሓያላት ዝኾኑ ሚስጥራዊ ሓይልታት ኣለዉ በለ። እዚ ፍጻመ እዚ እዩ ነቲ ኣብ ውሽጡ ተሓዊኡ ዝነበረ ናይ ምድላይን ናይ ምፍላጥን ሓዊ ዘበርዓዶ። ኣልበርት እናዓበየ ምስ ኸደ ናብ ቤት ትምህርቲ ኣተወ። እንተኾነ ግን እቲ ኣብ ጀርመን ዝነበረ ናይቲ እዋን ትምህርቲ ኣዝዩ ጥብቂ ሰራዊታዊ ዝመስልን ንተምሃራይ ብፍቕሪ ዘይኾነስ ብሕጊ ጥራይ ዝቕይድን ነበረ። ኣልበርት ነዚ ዓይነት ትምህርቲ ፈጺሙ ጸልኦ። መምህራኑ ሓሳባቱ ኣብ ደበና እዩ እናበሉ ይነቕፍዎ ነበሩ። ሓደ መምህሩማ ኣንስታይን ንስኻ ኣብ ህይወትኻ ንቁም ነገር እትበቅዕ ሰብ ኣይክትኸውንን ኢኻ ኢሉ ተዛረቡ። ኣንስታይን ወዲ 15 ዓመት ምስ ኾነ ስድራ ቤቱ ብሰንኪ ቁጠባዊ ጸገም ናብ ጣልያን ክግዕዙ ተገደዱ። ኣልበርት ግን ትምህርቱ ንኽውድእ ኣብ ጀርመን ተረፈ። እንተኾነ ግን እቲ ብሕጊ ዝተኣሰረ ቤት ትምህርቲ ስለ ዝመረሮ ባዕሉ ትምህርቱ ቋሪጹ ናብ ስድርኡ ናብ ጣልያን ሃደመ። ኣብኡ ንመጀመርያ ግዜ ናጽነት ተሰምዖ። ኣብ ጽሩይ ኣየር ጣልያን እናተዛወረ ብዛዕባ ተፈጥሮን ከዋኽብትን ክሓስብ ጀመረ። ጸኒሑ ትምህርቱ ንምቕጻል ናብ ስዊዘርላንድ ኸደ። ኣብ ዙሪክ ኣብ ዝርከብ ፖሊቴክኒክ ክመሃር ከሎ ሓንቲ ማሌቫ ማሪች እትበሃል ሰርቢያዊት ተምሃሪት ረኸበ። ማሌቫ ኣብቲ ግዜቲ ሒሳብን ፊዚክስን ካብ ዝመሃራ ውሑዳት ደቂ ኣንስትዮ ሓንቲ ነበረት። ክልቲኦም ብፍቕሪ ሳይንስን ብፍቕሪ ንሕድሕዶምን ተኣሳሰሩ። ጸኒሖም ድማ ተመርዓው። ኣልበርት ትምህርቱ ምስ ወድአ ብቐሊሉ ስራሕ ምርካብ ዝሕሰብ ኣይነበረን። መምህራኑ ስለ ዘይፈትውዎ ጽቡቕ ናይ ምስክር ወረቐት ኣይሃብዎን ነይሮም። ንዓመታት ተጸጊሙ ድሕሪ ምጽናሕ ኣብታ በርን እትበሃል ከተማ ስዊዘርላንድ ኣብ ሓደ ናይ መሃዝቲ ፈቓድ ዝህብ ቤት ጽሕፈት ወይ ድማ ፓተንት ኦፊስ ከም ተራ ጸሓፊ ኮይኑ ተቖጸረ። እዚ ስራሕ እዚ ንኣልበርት መርገም ዘይኾነስ ዓብዪ በረኸት እዩ ነይሩ። እቲ ስራሕ ቀሊል ስለ ዝነበረ ኣልበርት ስራሑ ቀልጢፉ ብምውዳእ ኣብቲ ዝተረፈ ሰዓታት ኣብ ትሕቲ ጣውልኡ ወረቓቕቲ እናሓብአ ናይ ባዕሉ ናይ ፊዚክስ ምርምር የካይድ ነበረ። ኣብ 1905 ኣንስታይን ላቦራቶሪ ኣይነበሩን፣ ዓበይቲ ኮምፒውተራት ኣይነበሩን። ዝነበሮ እርሳስ ወረቀትን እቲ በሊሕ ኣእምሮን ጥራይ እዩ ነይሩ። ኣብዚ ዓመት እዚ ግን ኣንስታይን ንዓለም ዘሰንበደ 4 ዓበይቲ ምርምራት ብሓንሳብ ኣውፅአ።
إذا عامت زي أو تاريخ ساينس تأمراوي عامت يبهال أتقدماي مرمر بزعوا برهان أتي خالقاي دما بزعوا آتوم انتقونو أتسالساي بزعوا فولي ناي تزامادنت كلس حساب ودما سبيشال ريليتيفيتي يونيرو أبزو ينبار أتي أزيو زقرم حساب زمسوغو أنستاين حدا سبب بنهار برهان انت تقوعيزو جيزي نعو خدنقو إيو زبل حساب يمسأ نزا حساب مرداء نزا خبرهم حدا ناي جيزي زي فلسو منت بآمنت انترد كم زيبل حدا فكاري من إساي مزنافق عم حازوون حدا ساعت كوف انتلو حسرت دقيقة أقوى زقابر كساب زي مسلو اتي جيزي عزوي حزرو بأنصارو حدا أب حوي نعسرت دقيقة كوف زبالة من إساي دما كابسو غايز تلعالة نحادس عدس أنحي مسلو أتي راو عين مسارت خالوت عبيت مرمرات زخوانا نايز عامت زي مرمرو دما أتي ورين قمر E is equals to MC square يونير أزي مالت وحود قنت أرو نجر ويدما ماس ناب جزوف حيلي ويدما إنرجي تغير كم زخيل زرعي أزي قمر زيو دحيرو مبقسي ناي نيوكليراوي حيلي زخوانا أزي خلو تأمر زتفترة بحدا أبنو اشتو أوفيس تعاسو يزرح زنبرا ود 26 عامت من إسايو أينشتاين بتي زرقو حسابات قاس بقاس أب مونغو ساينتستات كفلت جمرة بروفيسور خونا أب استفلاليو يونيفرسيتات دما كمهر جمرة انت خونا جنا عبي حلم نيرو اتا عبي ساينتست ايزاك نيوتن زحابو ناي سحبت ويدما جرافيتي تركم نعو اي عقوون نيوتن سحبت مالت ماغنيتاوي زمسل سحبت يو يبن نيرو أينشتاين نعسرت عامتات دخيمة كيبال حسبة أب عسرت تشعنت عسرت حموشتا حافشاوي ناي تزامادنت كلس حساب ويدما جنرال ريليتيفيتي حيزو مزا حسبة بالو اتي هو ويدما سبيس لك خم حدا عبي جرك تزرقو يحلو حدا خبير كعسو أو لعليون تنويرنايو اتي جركي يلبتاتن أو تخبير كعسو زعارفو اللبوتا فولي قرصي فترن سلازي دما أتومانا أشتو علامات باتي استلتتا من قدي زورو ازو يسحبت مالت يبلنا أينشتاين نجرجن نزا حساب زي كساب 19 عامة مرت ما نمكردو أي خالة النيرو أب 19 عامة مرت جن حد عبي نايز حي ملكا ويدما سولار إكليبس تفترة إنجليزاوي ساينتيست آرثر إيدينغتون ناب أفريقيا مسيو فوتو بملعل أتي خابروحو قواخب تزمت برهان بس حيث عاصفو كحلف كله رأيو لكع خمت أينشتاين زبالو أبتا عائلة تتيا أينشتاين بليتي تراسو خوينو دوكيسو نسبحيتو عالم لخاو كخوب خوينو نقها غازيت أتات نيوتن تسعيرو إيو حدش من قد عالم ترخيو النابلو صحافو أينشتاين أبز خدو خلو كم حدا ناي هوليوود كخوب سباتو يقوايلو نبارو تاين ناي تزامادنت كلس حساب مسحف لغا أو استفالاليو يونيفرسيتات ناتزاورة سفيح مبرهي يهب نبرة مزي تزاميدو دما أيو اتي بوزح جيزي خلا عالكالو خمزة بالنقر زقوانفو اتي تقوانفو 5 يونيرو اتي واترو عبد هريت كوفيرو ناتي أينشتاين زهو مبرهري سمعو زنبرة شوفير ناي أينشتاين دخامن حادا نقر تقاقيم كخام مزراب زتلعالة مثل شاون بمعزاب 5 حاتتو بروفيسور أينشتاين ازي تهو مبرهز أنا بقالي شمليدو يولوهو أنت اللي خاص أو تزغط البوطة أنا خزارو خليه بلو أينشتاين دما بسحق حراين بار أو تزغط الختمة سبات نعيا يفلتون يوم نسخة ناتي علبات خدين خام نبرهي كتبيخا أنا دما لبسخات خدينا كم شوفير خوينا عبد هريت كوف خبلية بلو أو تبوطة مسبسحو أنتي شوفير نابتي مدرخ ديو ناتي نايت زمادنت كلس حساب بزقر ما قباب أغروا كلهم اتم بروفيسورات بدنقاز أتاقعلو أب مودعتها جن حدا عبي بروفيسور تنسيو حدا عزيوست حلالخن كبيدنا فيزيكس حطو حاتتو اتي زي تسأبيو حطو استحاتت الشوفير نغصبات دو بالمو بزي قال فرحي 5 بالا إذا حطو زي عزيو قليل كاموخانو استلعالا اتي دحريت كوفيلو زولو شوفيري كوا بقليلو كمن لسوي خقليو بمبال نابتي عبد هريت تحاوي أزنبرا أينشتاين عملكتا أينشتاين دما تنسيو نتحطو ببقعت ملسو أينشتاين عبي ساينتست راي زي خونس عزيو بحزب البحريات زنبورو سبيو نيرو سبات نقص حساب يبلوو نيرو
ንሱ ግን ገለገለ ተራ ነገራት ይርስዕ ነይሩ። ሓደ እዋን ኣንስታይን ኣብ ባቡር ተዓፅዩ እናኸደ ከሎ እቲ ቲኬት ዝቆፃፀር ሰብ ናብኡ ምስ በፅሐ ኣንስታይን ቲኬቱ ንምርካብ ጅቡኡን ቦርሱን ክፍትሽ ጀመረ። ግን ክረኽቦ ኣይከኣለን። እቲ ተቆፃፃሪ ፕሮፌሰር ኣንስታይን ኣነ ፈልጠካ እየ፣ ቲኬት ከም ዝቆረፅካ ተኣማመን እየ፣ ስለዚ ኣይትጨነቕ በሎ። ኣንስታይን ግን ኣለሽኡ ኣይቋረፀን ዝነበረ። እቲ ሰብኣይ ደጊሙ ኣይትጨነቕ ፕሮፌሰር በሎ። ኣንስታይን ግን ቅንዕ ኢሉ ኣይፋልካን ዝሓወይ፣ ኣነ እቲ ቲኬት ዝደልዮ ዘለኹ ናበይ እዩ መንገደይ ንምፍላጥ እዩ፣ ሕጂ እኮ ናበይ ከም ዝኸይድ ጠፊኡን ኣሎ ኢሉ መለሰሉ። ኣንስታይን ካብ ፊዚክስ ቀፂሉ ዝፈትዎ ነገር እንተነበረ ድማ ሙዚቃ እዩ። ቫዮሊን ምፅዋት የዘውትር ነበረ። ነታ ቫዮሊኑ ድማ ሊና ኢሉ ይፅዋዕ ነበረ። ኣነ ሳይንቲስት እንተዘይኸውን ሙዚቀኛ ምኾንኩ ነይረ ይብል ድማ ነበረ። መብዛሕትኡ እዋን ብሓሳብ ምስተሓላለኸ ቫዮሊኑ ኣልዒሉ ይፃወት እሞ ኣብኡ ድማ ሓሳባት ይረክብ ነበረ። ኣብ 1930ታት ኣብ ጀርመን ኩነታት ተቐየረ። ኣዶልፍ ሂትለርን ናዝን ስልጣን ሓዙ። ኣንስታይን ኣይሁዳዊ ስለ ዝነበረ ናዝታት ይጸልውዎ ነበሩ። ናይ ኣይሁድ ፊዚክስ እናበሉ ንምርምሩ የቃልልዎ ነበሩ። ንዕኡ ዝቐትል ሰብ ድማ ገንዘብ ተመደበሉ። ኣንስታይን ሃገሩ ጀርመን ራሕሪሑ ናብ ኣሜሪካ ሃደመ። ኣብ ፕሪንስተን ዩኒቨርሲቲ ድማ ሓድሽ ህይወት ጀመረ። ኣብ 1939 ዓመተ ምህረት ሓደ ከቢድ ነገር ተፈጠረ። ካልኣይ ኩናት ዓለም። ጀርመናውያን ሳይንቲስታት ኒኩለራዊ ቦምብ ንምስራሕ ይንቀሳቀሱ ከም ዘለው ወረ ተሰምዐ። ኣንስታይን እኳ ንሰላም ዝቃለስ ሰብ እንተነበረ ሂትለር ነዚ ቦምብ እዚ ቀዲሙ እንተረኺብዎ ንዓለም ከም ዘጥፍኣ ፈለጠ። ስለዚ ድማ ምስ ካልኦት ሳይንቲስታት ኮይኑ ናብቲ ናይ ሽዑ ፕሬዚደንት ኣሜሪካ ፍራንክሊን ሩዝቬልት ደብዳቤ ጸሓፈ። ኣሜሪካ ቀዲማ እዚ ምርምር እዚ ክትጅምር ኣለዋ ኢሉ መኸረ። እዚ ደብዳቤ እዚ ድማ እዩ ነቲ ማንሃተን ፕሮጀክት መንገዲ ዝጸረገ። ኣሜሪካ ቦምብ ሰሪሓ ኣብ ልዕሊ ጃፓን ሂሮሺማን ናጋሳኪን ኣውረደቶ። ኣንስታይን ነቲ ውፅኢት ምስ ረኣየ ልቡ ተሰበረ። ንሱ ነቲ ቦምብ ባዕሉ ኣይሰርሖን፣ ግን ድማ መበገሲ ስለ ዝኾነ ዓብዪ ጣዕሳ ተሰምዖ። ኣነ ነታ ደብዳቤ መጽሓፈይ ኣብ ህይወተይ ዝዓበየ ጌጋይ እዩ ኢሉ ተዛረበ። ካብኡ ንድሓር ኣንስታይን ሙሉእ ህይወቱ ንሰላምን ንምቁራጽ ኒኩለራዊ ኣጽዋርን ክቃለስ ሓለፈ። ኣልበርት ኣንስታይን ኣብ ፕሪንስተን እናነበረ ከም ተራ ሰብ እዩ ዝነብር ነይሩ። ካሲ ምግባር ኣይፈቱን ነይሩ። ቆልዑ ናብኡ መጺኦም ናይ ሒሳብ ዕዮ ገዝኦም ክሕግዞም ይሓትዎ ነበሩ። ንሱ ድማ ብፍሽኽታ ይሕግዞም ነበረ። ኣብ 1955 ዓመተ ምህረት ኣብ ነበል 76 ዓመቱ ኣብ ሆስፒታል ደቂሱ ከሎ ናይ መወዳእታ ዓሎቱ ምዃኑ ፈለጠ። ሓኻይም ኦፕሬሽን ክገብሩሉ ምስ ሓተትዎ ከምዚ በለ፣ ኣነ ክኸይድ ኣብ ዝግባኣኒ ክኸይድ እፈቱ እየ። ህይወት ብሰንኪ መድሓኒት ጥራይ ምንዋሕ ትርጉም የብሉን። እቲ ዝግባኣኒ ግዜ ነይረ እየ፣ ሕጂ ድማ ብኽብሪ ክኸይድ ይደሊ። ኣንስታይን ኣብ ታሌቲቲኣ ዓረፈ። ሓንቲ ነርስ ጥራይ ኣብ ጥቕኡ ነይራ። ንሱ ብጀርመንኛ ገለ ቃላት ተዛረበ። ንሳ ግን ጀርመንኛ ስለ ዘይትፈልጥ እቲ ናይ መወዳእታ ቃላቱ ምስኡ ተቐበረ። ኣንስታይን ምስ ሞተ ሓደ ሚስጥራዊ ነገር ተፈጸመ። እቲ ሬሳኡ ዝምርምር ዶክተር ብዘይ ፈቃድ ስድራ ቤቱ ኣእምሮ ኣንስታይን ሰሪቑ ኣብ ገዝኡ ሓብኦ። ናይዚ ሰብ እዚ ኣእምሮ ፍሉይ ነገር ክህልዎ ኣለዎ ብምባል ንዓመታት ኣብ ጥርሙዝ ዓቂብዎ ጸንሐ። ድሒሩ ምርምር ምስ ተገበረሉ እቲ ሓሳባትን ስእልታትን ዝፈጥረሉ ክፋል ኣእምሮ ካብ ተራ ሰብ ብ15% ዝዓበየ ከም ዝነበረ ተረጋገጸ። ታሪኽ ኣልበርት ኣንስታይን ናይ ሓደ ጸገም ዝነበሩ ተራ ቆልዓ ግን ከዓ ብስንዓትን ብትብዓትን ዓለም ዝቐየረ ሰብ ታሪኽ እዩ። ሎሚ ንሕና እውን ኣብ ህይወትና ከምቲ ንሱ ዝገበሮ ነቲ ኣብ ውሽጥና ዘሎ ናይ ምፍላጥ ሓልሓልታ ክነብርሆ፣ ሕቶታት ክንሓትት፣ ጌጋታት ከይንፈርሕን ንዓለም ንምቕያር ክንጽዕርን ይግባእ። እዚ እዩ እቲ ናይቲ ዓብዪ ሊቕ ሰብ ኣልበርት ኣንስታይን ዛንታ። ልክዕ ከምቲ ንሱ ዝበሎ ኣብ ህይወት ክልተ መንገድታት ኣለዉ። ሓደ ኩሉ ነገር ከም ተራ ነገር ጌርካ ምርኣይ እንትኸውን፣ እቲ ካልኣይ ድማ ኩሉ ነገር ከም ተኣምር ጌርካ ምርኣይ እዩ። ንስኻትኩም ከ ኣየናይ መንገዲ ትመርጹ? ታሪኽ ህይወት ኣልበርት ኣንስታይን ኣብዚ ተፈጺሙ። ከምዚኦም ዝበሉ ታሪኻት ብቐጻሊ ንኽበጽሐኩም ቻናልና ሰብስክራይብ ምግባር ኣይትረስዑ። ብኻልእ መደብ ክሳብ ንራኸብ ሰላም ቀኒዩታ።